ዕዙዝ ሰላምታና ተቐበሉ። ኣብ ርሑቕን ቀረባን እትርከቡ ዝኸበርኩም ተዓዘብቲ መደባት ኤሪ ቲቪ ከመይ ትውዕሉ? ግዜና ኣኺሉ ነዚ ሰዓት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ባይቶ ዞባ ሰሜናዊ ቀይሕ ባሕሪ መበል 15 ምዱብ ኣኼብኡ ኣቃኒዑ። ኣህጉራዊ መዓልቲ ደቂ ኣንስትዮ ኣብ ዞባታት ዓንሰባን ጋሽ ባርካን ተዘኪራ። ኣብ ዝተፈላለያ ሃገራት ዝነብሩ ዜጋታት ንጥፈታት ህዝባዊ ዲፕሎማሲ ኣሰላሲሎም። ኬንያን ሶማልያን ዘይምቅዳወን ብሰላማዊ መንገዲ ክፈትሓ ተሰማሚዐን። ኣብ ኑክሌሳዊ ስምምዕ ኢራን ዝኸተማ ሃገራት ንምውሓሱ ክሰርሓ ተረዳዲኤን። መንግስቲ ቨነዝወላ ኣምባሳደር ጀርመን ኣብ ሃገሩ ክወጽእ ኣዚዙ። ዝርዝር ዜና። ባይቶ ዞባ ሰሜናዊ ቀይሕ ባሕሪ ብ5 መጋቢት መበል 15 ምዱብ ኣኼብኡ ኣሰላሲሉ። ነቲ ኣኼባ ናብኡ ዝተኻየደ ክትዓትን ዝተኸታተለ ወኪል ኤሪና ኢብራሂም ዑመር ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጊሄር ከቕርቦ እዩ። ባይቶ ዞባ ሰሜናዊ ቀይሕ ባሕሪ ሰላም ብጽንዓት ተውለ ንልምዓት ብዝብል ቴማ መበል 15 ምዱብ ኣኼብኡ ብ5 መጋቢት ኣብ ከተማ ባጽዕ ኣቃኒዑ። ኣቦ መንበር ባይቶ ኣቶ ኢብራሂም ዓሊ ሸኽ ኣብ ዘስምዖ ቃል፣ ተረኺቡ ዘሎ ሰላም ውጽኢት ሓያል ጽንዓትን መኸተን ህዝቢ ኤርትራ ምዃኑ ብምግላጽ፣ ጸላም ዘውግሐ ጽንዓትን ተወፋይነትን ራእይ ርሁው መዋእል ከም ዘስምር ዘጠራጥር ከም ዘየለ ገሊጹ። ብሰንኪ ተጻብኦታት ዝኸሰርናዮም ዕድላት ብኩለ መዳያዊ ልምዓት ንምድባስ ዓጸፋ ክንሰርሕ እንሕተተሉ እዋን ተኣትዩ ዘሎ ዝበለ ኣቶ ኢብራሂም፣ ኣብቲ ዞባ ኣብ ማሕበራዊ ኣገልግሎታት ጽቡቕ ገስጋስ ተመዝጊቡ እኳ እንተሎ፣ ብቕዓትን ተሳታፍነትን ኣብ መኣዲ ትምህርቲ፣ ከምኡውን ምስፋሕ መደባት ኮም ዝሰረቱ ከባብያዊ ጽርየት ገና ኣብቲ ዝድለ ደረጃ ስለ ዘይተበጽሐ፣ ውሁድ ጻዕሪ ናይ ኩሎም ኣካላትን ሕብረተሰብን ወሳኒ ምዃኑ ኣገንዚቡ። ባይቶ ኣብዚ ናይ ሓደ መዓልቲ ኣኼብኡ ናይ ዝተሰላሰሉ ትሕተ ቅርጻዊ ስርሓት፣ ተጠቃምነት ማሕበራዊ ኣገልግሎታት፣ ኩነታት ሕርሻ፣ ዕቃበ ሓመድን ማይን፣ ምግራብን ምስሳን ጥሪትን እንስሳ ዘገዳምን፣ ከምኡውን ምምሕዳራዊ ጉዳያትን ካልእን ጸብጻባት ሰሚዑን ብዕምቆት ዘትዩሉን። ኣብ ዞባና ዕድላት ትምህርቲ ዘይረኸቡ 73,000 ህጻናት ከም ዘለዉ ይግለጽ ነይሩ ኣብቲ ጸብጻብ። ስለዚ ኣብ ዕድላት እዚኦም ህጻናት ክዕንቅፍ፣ ዕንቅፋት ክገብር ዝኸኣለ ነገራት ኣጽኒዕና ብበብደረጃኡ መፍትሒ ክንገብረሉ ይግባኣና ነይሩ። ኣብ ኣዶብሓን ኣብ ላዕለዋይ ክፋል ናይ በዓል ዓራግ፣ በዓል ሕሽክብ፣ በዓል ግራት ዘሎ ኣከባቢታት ክሳብ 2.9 ሚልዮን መንግስቲ ምግቢ ይቐርበሎም ኣሎ። ግን ቆልዓ ኣብቲ ቤት ትምህርቲ ግን የለን። ካብ መንግስቲ ንሓቶ የብልናን። ቀረብ ባዕልና። ቆልዓ ዘይቀረብናሲ ኣብ ጽሬት ትምህርቲ ጽባሕ ክንዛረብ ኢና። እዚ ንባዕሉሲ ንሪኦ ድና ዘለና ከም ባይቶ ንስርዓተ ትምህርቲ ክንሕይሎ እንድሕር ኮና ኣብዚኣ ኢና ክንሕይል ዘለና። ምፍራስ ናይ ዓግማት እንድሕር ኮይኑ ናቱ ፈሪሱስ ናይ ካልኦት ከማን ይለኻኸም። ባልዓት እንድሕር ኮይኑ ምቁጽጻር ናቱ ስለ ዘይቆጻጸር ንኻልኦት ይልክም። እዚታት ኩሉ ሳዕቤናት ስለ ዘለዎ፣ ከም ናይ ባይቶ፣ ዝያዳ ሓደ ሕጊ፣ ሓደ ቅጥዒ ወጺዎ፣ ሓረስታይ በየናይ ኣገባብ ሕርሽኡ እንድሕር ዘይተኸታቲሉ እንታይ ዓይነት ስጉምትታት ክውሰድ ገለ ቅጥዒ እንተዝወጽእ። ሕክምና ናይ ባዳ ስለምንታይ ደንጉያ ክትርድኣና ኣይከኣለትን፣ ኣቀላጥፉልና ንብል ኣለና። ክትዕረ ምዃና ብሩህ እዩ፣ ዘዛርብ የለን ማለት እዩ። ብዛዕባ ክብሪ ናይ ኤሌክትሪክ ትብል፣ ብርግጽ ክብሪ ናይ ኤሌክትሪክ ኣሎ፣ ዘይከኣል ክብሪ። ብመንገድና እውን ሓቲትናሉ ተዛሪብናሉ ኢና። 2.56 ንሓደ ኪሎዋት ድዩ ገለ እዩ ዝኽፈል ኣብዚ። ከምዚ ዓይነት ናይ ገንዘብ ኣከፋፍላ ክህሉ ኣብ ኤሌክትሪክ ዘይቅቡል ምዃኑ ነቲ ዝምልከቶ ሚኒስትሪ ተነጊሩ ኣሎ። ኩሎም ዝምልከቶም ኣካል ናይቲ መንግስቲ ፈሊጦም ስለ ዘለዉ፣ ጸቒጥና ክንቅይራ ከም ዘለና ጥራይ ኢና ክንገብር ዘለና እምበር፣ ብሩህ ነገር እዩ፣ ርኡይ ዝኾነ ሽግር። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ንቁጠባዊ ምዕባለ ድፍኢት ዝፈጥር ዝተፈላለየ ንጥፈታት ይካየድ ከም ዘሎ ብምግላጽ፣ ህዝቢ ኣብ ምዕቃብ ሓመድን ማይን ደሊብዎ ዘሎ ተመክሮን ንቕሓትን ከሕይሎ ብምዝኽኻር፣ ኣብቲ ዞባ ዘሎ ሕጽረታት ከከም ቀዳምነታቱ ክፍታሕ ምዃኑ ኣረጋጊጹ። ነዚ ብኸቢድ ክሳራ፣ ብኸቢድ መስዋእቲ ዘምጸናዮ ሰላም፣ ሕጂ ዛዚምናዮ እኳ እንተለና፣ ሮማዕ ንብለሉ ቀሲንና ኣማዕዲና ንርእየሉ መድረኽ ኣይኮነን። ብኣንጻሩ እቲ ዝኸበደ ስራሕ ንሰርሓሉ መድረኽ እዩ። ኣኼባና ብኣዝዩ ኣገዳሲ ዝኾነ ውሳኔታት ለበዋታትን ወፂኡ ኣሎ። ነዚ ውሳኔታትን ለበዋታትን ንምትግባር ከዓ ብዝለዓለ ተገዳስነት ክንሰርሕ እንዳተላበኹ ብሓፂሩ ብዝተዓፀፉ ሓይሸኒ። ባይቶ ዞባ ሰሜናዊ ቀይሕ ባሕሪ ኣብ መወዳእታ ባይቶ ኣብዚ ሓደ መዓልቲ ዝወሰደ ኣኼብኡ ንህዝቢ ዘገድሱ ጉዳያት ብምልዓል ሰፊሕ ክትዕ ድሕሪ ምክያድ ኣኼብኡ ብምዝዛም እዚኦም ዝስዕቡ ውሳኔታትን ለበዋታትን ኣመሓላሊፉ። ውሳኔታት፣ ሓደ፣ ብምምሕዳር ዞባን ሽማግሌታት ባይቶ ዝቐረበ ጸብጻብ ኣጽዲቑ። ክልተ፣ ብምምሕዳር ዞባ ዝቐረበ መደብ ስራሕ 2019 ኣጽዲቑ። ሰለስተ፣ ኮማዊ ሰረት ዘለዎ ስፖርት ንምዕባል ብምምሕዳር ዞባ ዝቐረበ ንድፊ ኣታዊታት ኣጽዲቑ። ኣርባዕተ፣ ካብቶም ተጸኒዖም ዘለዉ ዕድመ ትምህርቲ ዝበጽሑ ቆልዑት ግን ዕድል ትምህርቲ ዘይረኸቡ 21,900 ኣብ 2019 ዕድል ትምህርቲ ከም ዝረኽቡ ክግበር። ተሳታፍነት ደቂ ኣንስትዮን ብትሕቲ ዓቕመን ዝምህራ ኣብያተ ትምህርቲ ብዝምልከት ብባይቶ ኣቐዲሙ ዝወፀ ሕጊ ክትግበር። ኮማዊ ጽሬት ብዝምልከት ኣብ ኩለን ከተማታትን ገጠራትን ዞባና ተሪፉ ዘሎ ምስራሕ ሽቓቓት ኣብ 2019 ክውዳእ። ብመንግስቲ ዝተኸለሉ ህዙዕ ቦታታት ንምሕላው ኣግራብን እንስሳ ዘገዳምን ዝነኣድ ውፅኢት ይርከቦ ስለ ዘሎ፣ ሙሉእ ሕብረተሰብ ብፍላይ ሰብ ጥሪት ብሕጊታት ሕዛዕቲ ከኽብሩን ብኡ ክቕየዱን። ለበዋታት፣ ኣብ ዝተፈላለዩ ከባቢታት ዞባና ተጀሚሩ ዘሎ መደብ ምህናፅ ኣብያተ ትምህርቲ ክቀላጠፍ። ዝርጋሐ ኣገልግሎት ሞባይል ኣብ ኩለን ንኡሳን ዞባታት በፂሑ እኳ እንተሎ፣ ኣብ ንኡስ ዞባ ዶብሓ ግን እዚ ኣገልግሎት እዚ ኣይጀመረን ስለ ዘሎ ክጅምረሉ ዝኽእል ባይታ ክፍጠር። ኣብ ዞባና ብፍላይ ኣብ ከተማ ባፅዕ ህዝቢ ብክብሪ ኤሌክትሪክ የማርር ስለ ዘሎ ብዝምልከቶ ኣካል ተራእዩ ፍታሕ ክረክብ ዝብሉን ካልኦትን ውሳነታትን ለበዋታትን ኣሕሊፉ። ኣህጉራዊ መዓልቲ ደቂ ኣንስትዮ ሰላም ውፅኢት ጽንዓትና ልምዓት ፍረ ዕዮና ብዝብል ቴማ ኣብ ዞባታት ዓንሰባን ጋሽ ባርካን ብ5 መጋቢት ብዝተፈላለየ ባህላውን ስነ ጥበባውን መሰናድኦታት ብድምቀት ተዘኪራ። ብደረጃ ዞባ ዓንሰባ ኣብ ሓልሓል ኣብ ዝተኻየደ ፕረዚደንት ሃማደ ወይዘሮ ተኻ ተስፋ ሚካኤል ዝተረኽበትሉ ስነ ስርዓት ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ደቂ ኣንስትዮ ከምቲ ኣብ ምምጻእ ናጽነትን ምኽባር ልኡላውነትን ኣብ ዕቤትን ልምዓትን ሃገር እውን ኣድማዒ ኣበርክቶ ንኽህልወን ውዳቤታትን ክሕይላ ኣዘኻኺሮም። ሓላፊት ሃማደ ኣብቲ ዞባ ወይዘሮ ኣምና ሓሰን ብግድያ ምስ ሃዋህው ሰላም ብምትእስሳር ንፍሉይነት ናይ ሎሚ ዓመት 8 መጋቢት ብምጥቃስ ደቂ ኣንስትዮ ብቑዕ ሞያን ፍልጠትን ዓጢቐን ኣብ ኩሉ መዳያት ሃገር ዝለዓለ ኣበርክቶ ንኽገብራ ማሕበር ይሰርሓሉ ከም ዘሎ ኣረጋጊጻ። ብደረጃ ዞባ ጋሽ ባርካ ኣብ ሓውሲ ከተማ ፎርቶ ሳዋ ኣብ ዝተኻየደ ተመሳሳሊ ጽምብል ድማ ሓላፊት ሃማደ ኣብቲ ዞባ ወይዘሮ ይሕደጋ ዮሃንስ ኣብ ዘቕረበቶ ቃል ማሕበር ኣብዚ ንኣትዎ ዘለና ሓድሽ መድረኽ እቲ ዘሕብን ፖለቲካዊ ባህሊ ተዓቂቡ ክቕጽል ጥራይ ዘይኮነ ብተወሳኺ ስራሕ ተደሪዑ ኤርትራዊት ጓል ኣንስተይቲ ኣብ ምዕዋት ዝቕጽል ሃገራዊ መደባት ልምዓት ተረኣ ዳግም እተጉልሓሉ ባይታ ንምልኣት ኣግእዞ ክኸውን ከም ዝግባእ ኣስሚራትሉ። ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ከባቢታት ሃገርና ብደረጃ ዞባ፣ ንኡስ ዞባን ምምሕዳር ከባብን ብዝተፈላለየ መሰናድኦታት ትጽምበል ምህላዋ ወኪላት ኤሪና ሓቢሮም። ኤርትራውያን ነበርቲ ሱዳን፣ ሕቡራት መንግስታት ኣሜሪካ፣ ዓባይ ብሪጣንያን ኣውስትራልያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ጋዜጠኛ ሃብቶም ፍረዝግን ዘወሃዱ ዜናዊ ጸብጻብ ሊድያ ተኽለማርያም ከተቕርቦ እያ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኤርትራውያን ነበርቲ ካርቱምን ከባቢኣን ኣፍልጦኦም ኣብ ህልው ኩነታት ሃገር ከምኡ እውን ዞባውን ኣህጉራውን ጉዳያት ዘዕቢ ሰሚናር ብ1 መጋቢት ኣካይዶም። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዝሃቦ መግለጺ፣ ኣብ ዞባና ንፖለቲካዊ፣ ማሕበራውን ቁጠባውን ዕቤት ዝድርኽ እወታዊ ለውጥታት ይረአ ከም ዘሎ ጠቒሱ፣ ጽንዓትን ተወፋይነትን ህዝቢ ኤርትራ ኣብዚ ለውጢ እዚ ዓቢ እጃም ከም ዘለዎ ገሊጹ። ንቆንስላዊ ኣገልግሎታት ብዝምልከት ኣብ ዝሃቦ መብርሂ ድማ ኣቶ ኢብራሂም፣ ኤምባሲ ዝለዓለ ኣተኩሮ ሂቡ ዝሰርሓሉ ምዃኑ ብምግላጽ፣ ዜጋታት ምስቲ ቆንስላዊ ኣገልግሎት ዝህብ ቤት ጽሕፈት ዝምድንኦም ምስ ዝሐይሉ፣ ጸገማት ብእዋኑ ኣለሊኻ ቅልጡፍ ፍታሕ ንምምጻእ ከም ዝሕግዝ ኣብሪሆም። ተሳተፍቲ ኣብ ቆንስላዊ ኣገልግሎትን ኣገዳስነት ጥርናፈ ማሕበረ ኮማትን ድሕሪ ዘካየድዎ ዘተ፣ ተመሳሳሊ መደባት ምውዳብ ኣብ ምብራኽ ኣፍልጦኦምን ንቕሓቶምን ኣገዳሲ ስለ ዝኾነ ብዝሓየለ ክስርሓሉ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣባላት ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዋሽንግተን ዲሲን ኦሃዮን ሕቡራት መንግስታት ኣሜሪካ ብ2 መጋቢት ኣህጉራዊ መዓልቲ ደቂ ኣንስትዮ ጸንቢለን። ኣብቲ ኣጋጣሚ መልእኽቲ ሃገራዊ ማሕበር ደቂ ኣንስትዮ ኤርትራ ክንበብ እንከሎ፣ መሓዙት ማሕበራት እውን ናይ ደገፍ መልእኽቲ ኣቕሪበን። ብተመሳሳሊ፣ ውዳበ ሃማደኤ ኣብ ከተማታት ኖቲንግሃም፣ በርሚንግሃም፣ ሸፊልድ፣ ኒውካስል፣ ኮቨንትሪ፣ ማንቸስተር፣ ሊቨርፑል፣ ብሪስቶል፣ ሚድልስብሮ፣ ዳብሊንን ሊድስን ዓባይ ብሪጣንያ ዝተኣኻኸባ ኤርትራውያን ደቂ ኣንስትዮ ኣብ ዝተሳተፋሉ፣ ኣህጉራዊ መዓልቲ ደቂ ኣንስትዮ ብ3 መጋቢት ኣብ ከተማ ለንደን ብድምቀት ተጸንቢሉ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ ስቲፋኖስ ሃብተማርያም ኣብ ዘስምዖ ቃል፣ ንዕዙዝ ተሳታፍነትን ኣበርክቶን ኤርትራዊት ጓል ኣንስተይቲ ኣብ ኩሉ መድረኻት ቃልስን ህንጸትን ሃገር ብምጥቃስ፣ እዚ ኤርትራውያን ደቂ ኣንስትዮ መሰላተን ብግንዖ ዘይኮነስ ብቃልሰን ከም ዘረጋገጻ ህያው ምስክር እዩ ክብል ኣገንዚቡ። ብኻልእ ወገን፣ ኣብ ከተማታት መልበርንን ፐርዝን ኣውስትራልያ ዝነብሩ ዜጋታት ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዘካየድዎ ጽምብል፣ ጠቕላሊ ቆንስል ኤርትራ ኣብታ ሃገር ኣቶ መሓሪ ተኸስተ፣ ኣብዚ ሕጂ ተኣትዩ ዘሎ ትስፉው መድረኽ ንምብጻሕ ተወፋይነትን ተጻዋርነትን ዝመለለይኡ ኣበርክቶ ደቂ ኣንስትዮ ጉሉሕ ምዃኑ ኣብሪሆም። ኣብ ንኡስ ዞባ ለጎ ዓንሰባ መጠን ምሕላፍ ተምሃሮ ምስ ናይ ዝሓለፈ ዓመተ ትምህርቲ ብምንጽጻር ብ4 ሚእታዊት ከም ዝዓበየ ገስጋስ ቀዳማይ ፍርቂ ዓመት ንምግምጋም ኣብ ዝተኻየደ ኣኼባ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ ኣብ ዘቕረቦ ጸብጻብ፣ ካብ ቀዳማይ ክሳብ 11 ክፍሊ 10,512 ተምሃሮ ኣብ መኣዲ ትምህርቲ ከም ዘለዉ፣ መጠን ምሕላፍ ተምሃሮ ድማ ዘተባብዕ ዕብየት የመዝግብ ከም ዘሎ ብምጥቃስ፣ ኣብያተ ትምህርቲ ዘለወን ሕጽረታት ክማልኣለን ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብግዲኡ፣ ወለዲ ምስ መምህራን ዝገብርዎ ዘለዉ ምትሕግጋዝ ብምምስጋን፣ ናይ መዋእለ ህጻናት ዕድል ንዘይረኽቡ ቆልዑ ኣብያተ ትምህርቲ ብዕቱብ ክሰርሓሉ፣ ኮሚተ ወለዲ ድማ ዝያዳ ከሐይል ኣዘኻኺሩ። ብተመሳሳሊ፣ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ገልዓሎ ኣብ ዝተኻየደ ኣኼባ፣ ዘይተገዳስነት፣ መርዓ ትሕቲ ዕድመ፣ ራሕቂ ቦታን ካልእን ገለ ካብቶም ንተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ብኣሉታ ዝጸልዉ ዘለዉ ምዃኖም ተሓቢሩ። ኣብ ንኡስ ዞባ ሎጎ ዓንሰባ ካብ መዋእለ ህጻናት ክሳብ ካልኣይ ደረጃ 35፣ ኣብ ንኡስ ዞባ ገልዓሎ ድማ 74 ትካላት ትምህርቲ ኣለዋ። ኣብ ንኡስ ዞባ መንደፈራ ምምሕዳር ከባቢ ኩዶ ፈላሲ ን126 ኣዴታት ኣብ ጥዕና ዘተኮረ ስልጠና ተዋሂቡ። እቲ ንሓሙሽተ መዓልታት ዝቐጸለ ስልጠና ኣብ ጠንቅን ሳዕቤናትን ተመሓላለፍቲ ሕማማት፣ ድሕነት ኣደን ዕሸልን ቅድምን ድሕርን ሕርሲ፣ ኣገባብ ኣመጋግባ፣ ከምኡውን ጽሬት ኣከባብን ምስኡ ዝተኣሳሰር ዛዕባታትን ዘድሃበ እዩ። ካብ ወደብቲ ናይቲ ስልጠና ሲስተር ምሕረት ሓጎስ ኣብ ዝሃበቶ ሓበሬታ፣ ድሕነት ኣደን ዕሸልን ንምውሓስ እቲ ቀንድን መሰረታውን ንቕሓት ሕብረተሰብ ብሓፈሻ፣ ናይ ኣደ ድማ ብፍላይ ምብራኽ ምዃኑ ብምጥቃስ፣ ዕላማ እቲ ስልጠና ካብዚ ዝነቐለ ከም ዝኾነ ኣረዲኣ። ሰልጠንቲ ብወገነን እቲ ስልጠና ብዙሕ ዘይፈልጥኦ ዝነበራ ክፈልጣ ከም ዝሓገዘን ብምሕባር፣ ጎስጓሳትን ስልጠናታትን ኣብ ምዕባይ ኣፍልጦ ሕብረተሰብ ዓቢ ኣበርክቶ ስለ ዘለዎ ብሰፊሑ ክስርሓሉ ተላብየን። ዝስዕብ ዜና ኣህጉራዊ እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ እዕድም። ኬንያን ሶማልያን ኣብ መንጎአን ተፈጢሩ ዝጸንሐ ዘይምቅዳው ብሰላማውን ዲፕሎማስያውን መንገዲ ክፈትሓ ተሰማሚዐን። ክልቲአን ሃገራት ኣብ ስምምዕ ከም ዝበጽሓ ዝጋዋሕ ዘሎ ፕረዚደንት ኬንያ ኡሁሩ ኬንያታን ፕረዚደንት ሶማልያ መሓመድ ዓብዱላሂ መሓመድን ብመንጎኝነት ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ትማሊ 6 መጋቢት ኣብ ናይሮቢ ኣብ ዘካየድዎ ርክብ እዩ። ክልቲኦም መራሕቲ ኣብቶም ጠንቂ ዘይምቅዳው ሃገራቶም ዝኾኑ ጉዳያት ድሕሪ ዝገበርዎ ዘተ፣ ነቲ ተፈጢሩ ዝቐነየ ውጥረት ንምህዳእ ስጉምትታት ክወስዱ እውን ኣብ ምርድዳእ በጺሖም ኣለዉ። እቶም መራሕቲ ብተወሳኺ ቃልሶም ኣንጻር ሽበራ ከሐይሉ፣ ከምኡውን ነቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ትስፉው ሃዋህው ሰላምን ውህደትን ንምድንፋዕ ዝከኣሎም ጻዕርታት ከካይዱ ከም እተሰማምዑ ማዕከናት ዜና ኣቃሊሐን። ሶማልያን ኬንያን ብጉዳይ እጀታ ልኡላውነት ማያዊ ክሊ ኣብ ዝሓለፈ ቅንያት ኣብ መንጎአን ብዝተኸስተ ዘይምርድዳእ ክሳብ ምስሓብ ኣምባሳደራት ከም ዝበጽሐ ስጉምትታት ከም ዝወሰዳ ይዝከር። ኣብ ኑክሌሳዊ ስምምዕ ኢራን ዝኸተሙ ኤውሮጳዊ ሕብረት፣ ቻይናን ሩስያን እቲ ኣህጉራዊ ስምምዕ ክወሓስ ደጊሞም ተረዳዲኦም። እቲ ምርድዳእ ወከልቲ ሩስያ፣ ቻይና፣ ብሪጣንያ፣ ፈረንሳን ጀርመንን ብ6 መጋቢት ኣብ ኦስትርያዊት ከተማ ቪየና ኣብ ዘካየድዎ ርክብ እዩ ተበጺሑ። እተን ሃገራት ምውጻእ ኣሜሪካ ካብቲ ስምምዕ ብዘየገድስ፣ ምስ ኢራን ዝጸንሐን ቁጠባዊ ዝምድናታት ብዝለዓለ መልክዑ ከም ዝቕጽልኦ ኣብቲ ርክብ ኣፍሊጠን። ድሕሪ ምስሓብ ኣሜሪካ ናይ ፈለማ ርክብ ዘካየዳ እተን ሃገራት፣ ንትግባረ እቲ ኣብ 2015 ዝተበጽሐ ኣህጉራዊ ስምምዕ ሓባራዊ ጻዕረን ከም ዘሐይላ ገሊጸን ኣለዋ። እቲ ቅድሚ 4 ዓመታት ዝተበጽሐ ስምምዕ፣ ኢራን ኑክሌሳዊ መደባታ ክተጉድል፣ ኣምሳያኡ ድማ ኣብ ልዕሊኣ ዝጸደቐ እገዳ ክለዓል ዝብል እዩ ነይሩ። ይኹን እምበር፣ ኣብቲ ስምምዕ ዝፈረመት ኣሜሪካ፣ ኣብ ወርሒ ጉንበት 2018 ካብቲ ስምምዕ ብምስሓብ፣ ኣብ ልዕሊ ኢራን ተወሳኺ እገዳ ከም ዘጽደቐት ይዝከር። ምስ ኢራን ዘካይዶ ንግዳዊ ንጥፈታት ከቋርጾ ጻውዒት ክቐርበሉ ዝጸንሐ ኤውሮጳዊ ሕብረት ግና፣ ካብ እገዳ ኣሜሪካ ዝኽወል ናይ ኣከፋፍላ ስርዓት ብምቋም ይቕጽል ከም ዘሎ ጸብጻባት ይጠቕሱ። መንግስቲ ቨንዝወላ ኣምባሳደር ጀርመን ኣብ ሃገሩ ኣብ ውሽጢ 48 ሰዓታት ክወጽእ ብ6 መጋቢት ኣዚዙ። እቲ መንግስቲ ኣምባሳደር ዳንኤል ክሬነር ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረ ብምጥቃስ እዩ ነቲ ትእዛዝ ኣመሓላሊፉ። ጀርመን ነቲ ግዝያዊ ፕረዚደንት ቨነዝወላ ምዃኑ ባዕሉ ዝኣወጀ ኹዋን ጉዋይዶ ካብ ዝድግፋ ዘለዋ ሃገራት ምዃና ዝሕብሩ ጸብጻባት፣ ዲፕሎማስያዊ ዝምድና ክልቲኤን ሃገራት ኣብ ሓደጋ ክወድቕ ከም ዝኽእል ክእምቱ ጸኒሖም እዮም። ፕረዚደንት ቨንዝወላ ኒኮላስ ማዱሮ፣ ኣሜሪካ ኣብቲ ጉዳይ ምትእትታው ከም ዝገበረት ብምጥቃስ፣ ኣቐዲሙ ዲፕሎማስያዊ ዝምድንኡ ከም ዝበተኸ ይዝከር። ኣሜሪካ እውን ኣብ ልዕሊ መንግስቲ ቬነዝወላ ተደጋጋሚ እገዳታት ከም ዘጽንዐት ይግለጽ። እዚ ከምዚ ኢሉ እንከሎ፣ ንግዳማዊ ምትእትታው ኣብ ቬነዝወላ ዝቃወማ ሩስያን ቻይናን ዝርከበን ሃገራት፣ እቲ ጉዳይ ብዘተ ክፍታሕ ደጊመን ጸዊዐን። ቱርኪ ምስ ሩስያ ንዝኣተወቶ ውዕል ሸመተ S-400 ዝተባህለ ጸረ ሚሳይል ክትስርዞ ካብ ኣሜሪካ ንዝቐረበላ ጻውዒት ደጊማ ነጺጋቶ። ፕረዚደንት ቱርኪ ረሲፕ ጤይብ ኤርዶጋን ሃገሩ ነቲ ስምምዕ ከም ዘይተቋርጾ፣ እኳ ደኣ S-500 ጸረ ሚሳይል ንምሽማት ሓድሽ ስምምዕ ክትገብር ውጥን ከም ዘለዋ ብ6 መጋቢት ኣፍሊጡ። ብመሰረት እቲ ኣብ 2017 ኣብ መንጎ ሩስያን ቱርክን ዝተበጽሐ ናይ መወዳእታ ውዕል፣ እቲ ኣጽዋር ካብ 2019 ክሳብ 2020 ኣብ ዘሎ ግዜ ንቱርኪ ክርከብ እዩ። እቲ ልዕሊ 400 ኪሎ ሜትር ርሒቑ ንዘሎ ዒላማ ከምክን ከም ዝኽእል ዝግለጽ ዝተራቐቐ ኣጽዋር፣ ወተሃደራዊ ዓቕሚ ቱርኪ ኣብ ምድንፋዕ ተርኡ ልዑል ምዃኑ እዩ ዝግለጽ። ቻይናን ህንድን ነቲ ጸረ ሚሳይል ኣቐዲመን ዝሸመታ ሃገራት ምዃነን ጸብጻባት ይሕብሩ። ኣሜሪካ ብ5 መጋቢት ደብደብቲ ነፈርቲ ኣብ ክሊ ኣየር ባሕሪ ደቡብ ቻይና ብምብራራ ምስ ቻይና ዝጸንሓ ዘይምቅዳው ክገድድ ከም ዝኽእል ይቃላሕ ኣሎ። ቻይና ነቲ በረራ ብዝምልከት ዛጊት መግለጺ እኳ እንተዘየውጸት፣ ብትሪ ክትቃወሞ ከም እትኽእል ግና ብኣግኡ ተኣሚቱ ኣሎ። ኣሜሪካ እቲ በረራ ልሙድ ወተሃደራዊ ምንቅስቓስ እምበር ንኻልኦት ሃገራት ዒላማ ዝገበረ ከም ዘይኮነ ሓቢራ ኣላ። ኣብ ባሕሪ ደቡብ ቻይና ዳህሳሳዊ ንጥፈታት ናይ ምክያድ መሰል ከም ዘለዋ ትሕብር ኣሜሪካ፣ ኣብቲ ማያዊ ኣካል መራኽብ ውግእ ክትልእኽ ምጽናሓ ጸብጻባት ይሕብሩ። ይኹን እምበር፣ እቲ ምንቅስቓስ ነቲ ብጉዳይ እጀታ ኣብቲ ከባቢ ተፈጢሩ ዘሎ ኩነታት የጋድዶ ምህላዉ እትወቅስ ቻይና፣ ደው ክብል ክትጽውዕ ምጽናሓ ይግለጽ። ቻይና ነቲ ተደጋጋሚ ምንቅስቓስ ንምግታእ ስጉምቲ ክትወስድ ከም እትኽእል እውን ከተጠንቅቕ ጸኒሓ እያ። ትማሊ 6 መጋቢት ኣብ ኣፍጋናዊት ከተማ ጀላል ኣባድ ብዝተኻየደ ሽበራዊ መጥቃዕቲ ቦምብ ብውሕዱ 16 ሰላማውያን ሰባት ተቐቲሎም። በቲ መጥቃዕቲ ህሱያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ግምታት ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ቀዳማይ ጥርጡር ጣሊባን ኮይኑ ኣሎ። ምስ መንግስቲ ኣፍጋኒስታን ዘተ ሰላም ዝነጸገ ጣሊባን ኣብዚ እዋን እዚ ምስ ኣሜሪካ ኣብ ቀጠር ዝርርብ የካይድ ከም ዘሎ እዩ ዝግለጽ። ክልቲኦም ወገናት ኣቐዲሞም ኣብ ዘካየድዎ ተመሳሳሊ ርክብ፣ ድሕሪ ዓመትን መንፈቕን ስምምዕ ሰላም ክኽትሙ ከም ዝኽእሉ እማመ ከም እተረዳድኡ ጸብጻባት ይጠቕሱ። ናይ መወዳእታ ዜና። ኣብ 2019 2020 ብ3.7 ሚእታዊት ክዓቢ ትጽቢት ተገይሩሉ ዝጸንሐ ቁጠባ ዓለም፣ ብሰንኪ ንግዳዊ ዘይርጉእነት ክትሕት ከም ዝኽእል ኣህጉራዊ ማዕከን ገንዘብ ኣሚቱ። ብሰንኪ እቲ ንግዳዊ ክስተት፣ መጠን ዕብየት ናብ 3.5 ሚእታዊት ክወርድ ተኽእሎታት ከም ዘሎ እዩ እቲ ማዕከን ግምታቱ ሂቡ ዘሎ። እቲ ተርእዮ፣ ኣሜሪካን ቻይናን ንዝርከበን ብቁጠባ ዝበልጸጋ ሃገራት ብዝያዳ ከም ዝሃሲ ኣህጉራዊ ማዕከን ገንዘብ ሓቢሩ። ኣብ መንጎ ኣሜሪካን ቻይናን ተኸሲቱ ዘሎ ንግዳዊ ዘይምቅዳው ኣብዚ ዓመት እዚ እንተዘይሃዲኡ፣ እቲ ቁጠባዊ ክሳራታት መሊሱ ከይገድድ እቲ ማዕከን ስግኣቱ ገሊጹ ኣሎ። እቲ ዘይምቅዳው ንክልቲኤን ሃገራት ቢልዮናት ዶላር ክሳራ ኣስዒቡለን ከም ዘሎ እዮም ክኢላታት እቲ ዓውዲ ዝጠቕሱ። ይኹን እምበር፣ ነቲ ኩነታት ንምህዳእ ብዝካየድ ዘሎ ጽዑቕ ዝርርብ ኣብ ቀረባ ግዜ ክፍታሕ ከም ዝኽእል ሰብ መዚ ኣሜሪካን ቻይናን ዘለዎም ተስፋታት ይገልጹ ኣለዉ። ንሎሚ ሓሙሽተ ሸውዓተ መጋቢት ዝተዳለወ ዜናዊ መሰናዶ ኣብ ተዛዚሙሎ። ዝኸበርኩም ተዓዘብትና ንስለ ምክትታልኩም የመስግን። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኣትሌቲክስ ኤርትራ ከም መቐጸልታ ናይቲ ምስ ጃፓናዊ ኣካዳሚ ትምህርትን ስልጠናን ስፖርት ማለት ሰይሳ ግሩፕ ከካይዶ ዝጸንሐ ተካእቲ ኣትሌታት ብመንገዲ ስልጠናታት ስፖርት ናይ ምምልማል መደብ ሰለስተ መንእሰያት ኣትሌታት ንትምህርትን ስልጠናን ናብ ሃገረ ጃፓን ልኢኾም። ኣብቲ ወከልቲ ፌደሬሽን ኣትሌቲክስ ኤርትራን ወለዲ ኣትሌታትን ዝተረኽብሉ ኣጋጣሚ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኮሚሽን ባህልን ስፖርትን ኤርትራ ብመንገዲ ኮሚቴ ኦሎምፒክን ፌደሬሽን ኣትሌቲክስ ኤርትራን ካብ 2015 ጀሚሩ ምስቲ ኣካዳሚ መስሪትዎ ዝጸንሐ ክልተኣዊ ዝምድናታት ደረጃ ብደረጃ ንምዕባዩን ብመንገዲ እቲ ዝወሃብ ናይ ስልጠናን ትምህርትን መደባት ክኢላዊ ዓቕሚ ሰብ ስፖርት ኤርትራ ብዝተፈላለየ ዓውድታት ንምዕባይ ይጸዓረሉ ከም ዘሎ ብምሕባር፣ እቶም ኣትሌታት ረኺቦሞ ዘለዉ ዕድል ብግቡእ ተጠቒሞም ብሉጻት ተካእቲ ስፖርታውያን ንምዃን ክጽዕሩ ከም ዘድሊ ሓቢሩ። ወለዲ ኣትሌታት ብወገኖም እቲ ዝተረኽበ ዕድል ኣብ መጻኢ ካልኦት ብሉጻት መንእሰያት ብዓውዲ ስፖርትን ኣካዳምን ኣብ ዝለዓለ ደረጃ ክበጽሑን ኣብ መድረኻት ስፖርት ስሞምን ስም ሃገሮምን ከጸውዑ ዝድርኽ ምዃኑ ብምምልካት ብዝለዓለ ክድፍኣሉ ተላብዮም። ኣብ 1972 ዝተመስረተ ኣካዳሚ ትምህርትን ስልጠናን ስፖርት ማለት ሰይሳ ግሩፕ ካብ ማእከላይ ክሳብ ዩኒቨርሲቲ ደረጃ ዝተዘርግሓ 30 ኣካዳሚታት ስፖርት ዝውንን ካብ መላእ ዓለም ዝተዋጽኡ ልዕሊ 15,000 ተምሃሮ ስፖርታውያን ዝተፈላለየ ስልጠናታት ብምሃብ ተካእቲ ኣብ ምምልማል ዝርከብ ኮይኑ፣ ኣቐዲሙ ንኣርባዕተ ኤርትራውያን ኣትሌታት ተመሳሳሊ ናይ ትምህርትን ስልጠናን ዕድላት ምሃቡ ይዝከር። እቶም ንትምህርትን ኣካዳሚያዊ ስልጠናን ናብ ጃፓን ተላኢኾም ዘለዉ መንእሰያት ዳይሞን ብርሃነን ናትናኤል ተወልደ ብርሃንን ካብ ዞባ ማእከል፣ መርሃዊ ዘርእስላሴ ካብ ዞባ ጋሽ ባርካ ኮይኖም ንመምዘኒ ብቕዓት ክኢላታት ኣካዳሚ ብምምልኦም ነቲ መደብ ምምራጾም ካብ ፌደሬሽን ኣትሌቲክስ ኤርትራ ዝተረኽበ ሓበሬታ የነጽር። ዘብቲ ዕለታዊ ዜና ስፖርት ኣብ ዝተፈጺሙሎም።